ሰላም ሰላም ናይ ቻናለይ ተኸታተልቲ፣ ከመይ ትኾኑ? ናይ ሎማዓንቲ ኣርእስተይ ንምንታይ ሓጎስ ርሒቕና ዝብል እዩ። ንምንታይ ክንሕጎስ ዘይከኣልና ዝብል ኣርእስቲ እየ ሒዘልኩም መፅየ ዘለኹ። ሓቢርኩም ምሳይ ጽንሑ። እሺ እምበኣር፣ ክቡራት ናይ ቻናለይ ተኸታተልቲ፣ ቅድሚ ንምንታይ ክንሕጎስ ዘይከኣልና ወይ ኮላይ ንምንታይ ሓጎስ ርሒቕና ዝብል ምኽንያታት ቅድሚ ምርኣይና፣ ኣብ ሕጉስ ሰብ ዝረኣዩ ባህርያታት ክንርኢ ኢና ማለት እዩ። መጀመርያ፣ ኣብ ሕጉስ ሰብ ዝረአ ባህሪ እንታይ እዩ? ኩሉ ግዜ ናይ ምምስጋን ኩነታት ይረአ። መብዛሕትኦም ሕጉሳት ሰባት ዘርእይዎ ባህሪ እንታይ እዩ? ብዘለዎም ነገር ምምስጋን። ኣብ ዝሰኣንዎ ዘይኮነ ዘተኩሩ፣ ኣብ ዘለዎም ነገር እዮም ዘተኩሩ ሕጉሳት ሰባት ማለት እዩ። ካልእ ኮላይ እንታይ እዩ? ክምስገንን ክድነቕን ዝግባእ ነገር እውን የድንቑ። ንክምስገን ዝግብኦ ሰብ የመስግኑ። እዚ እንታይ እግረ መንገዶም ዝገብርዎ ነገር እዩ ማለት እዩ። ሓደ ሓደ ግዜ እግረ መንገድና ዝኾነ ዘይንፈልጦ ሰብ ጽቡቕ ክገብር ከሎ፣ ሓደ ሓደ ሰባት ምልስ ኢሎም ነቲ ጽቡቕ ዝገበረ ኣመስጊኖም ኣድኒቖም ዝሓልፉ ሰባት ኣለዉ። ኣነ ከምዚ ነገር ኣጋጢሙኒ ኣሎ። እዚ እንታይ ናይ ሕጉስ ሰብ ምልክት እዩ ማለት እዩ። ናይ ሕጉስ ሰብ ባህሪ እዚ ኣድኒቑ፣ ኣመስጊኑ፣ ኣበረታቲዑ፣ ከምዚ ብምግባርካ ብጣዕሚ ኣድኒቐካ ኢሉ ክሓልፍ ከሎ፣ እዚ ውሽጡ ከመይ ዓይነት ሓጎስ ከም ዘሎ፣ ሕጉስ ምዃኑ የርእየና ማለት እዩ። ካልእ ኮላይ እንታይ እዩ? ሕጉስ ሰብ ሎሚ ዝነብር እዩ። ሎሚ ዘጋጠሞ ነገር ዝእውል፣ እንድሕር ጌጋ ፈጺሙ ሎማዓንቲ ይቕሬታ ይሓትት። ሎሚ ደስ ዝብል ነገር እንድሕር ኣጋጢምዎ፣ እቲ ዘጋጠሞ ጽቡቕ ነገር የብዕሎ፣ የኽብሮ። ወይ ምስ ሰባት ኮይኑ ወይ ንበይኑ ኮይኑ ተሓጒሱ የሕልፎ ማለት እዩ። ንድሕሪት ተመሊሱ ዝጠዓሰሉ ነገር የለን። ከም ኮነ ነይሩ ዝብሎ ነገር የለን። ሕጉስ ሰብ ዝረአ ባህሪ እዚ እዩ። ንድሕሪት ተመሊሱ ኣይጠዓስን እዩ። ኩሉ ነገር ቅድሚ እግረ መንገዱ እንዳኣውለለ ዝኸይድ እዩ ሕጉስ ሰብ ማለት እዩ። ኣጀንድኡ ብግዜ ዝዓጹ እዩ ሕጉስ ሰብ። ኣብ ሕጉስ ሰብ ዝረአ ባህሪ እዚ እቲ ካልኣይ ማለት እዩ። ካልእ ኮላይ እንታይ፣ ሕጉስ ሰብ ኣብ ኩሉ ቦታ ምስ ኩሉ ሰብ ርህሩህ እዩ። ኣብ ቅንኢ ወይ ኣብ ሓሜት፣ ኣብ ስስዐ፣ ኣብ ከምኡ ዝኣመሰሉ ነገራት፣ ቁዘማ፣ ምዕርምራም ግዜኡ ኣየቃጽልን እዩ። ንኩሉ ሰብ ይርህርህ፣ ንሰብ ይሓስብ፣ የኽብር፣ ሰብ ከይፈለየ ይርህርህ ማለት እዩ። እዚ ካብ ሰብ ዝረአ ባህሪ እዩ ማለት እዩ። ካልእ እንታይ እዩ ኣብ ሕጉስ ሰብ ዝረአ ባህሪ? ብነብስኻ ምትእምማን፣ ፍሽኽታ ኣይፍለዮምን። ሕጉሳት ሰባት ፍሽኽታ ኣይፍለዮምን። ኣወንታዊ ቃል እዮም ዝጥቀሙ። ግዜ ሰባት ደስ ዝብል ቃል እዮም ዝጥቀሙ። ትኽእል ኢኻ፣ ጎበዝ ኢኻ፣ ክተሸንፍ ኢኻ፣ ዝኾነ ትስፉው ዝኾኑ ተስፋ ዝህቡ ቃላት ዝጥቀሙ ሕጉሳት ሰባት ከምዚኦም ዓይነት ባህርያት እዮም ዝረኣዩ። ስለዚ እዞም ዝጠቐስኩልኩም ባህርያት ኣነ ሕጂ ካብዚኣቶም ተወሰነ እዮም ኣባይ ዝረኣዩ። ንምንታይ ሓጎስ ርሒቕ ዝብል ኣርእስቲ ከልዕል ዝኸኣልኩሉ ምኽንያቱን በዚ እዩ ማለት እዩ። ንምንታይ እዩ ክንሕጎስ ዘይከኣልና? እስኪ ምኽንያታት ኣለዉ፣ ከንብብ ዝረኸብክዎ። እቶም ምኽንያታት ክንሕጎስ ዘይንኽእለሉ ምኽንያት፣ ሓጎስ ዝርሕቐና፣ ካባና ዝርሕቐሉ ምኽንያት እዞም ቀጺሎም ዘለዉ ነገራት እዮም። በዞም ቀጺሎም ዘለዉ ምኽንያታት እዩ ማለት እዩ። ቀዳማይ እንታይ እዩ? ትጽቢትና ካብ ሓቂ። ሓደ ሓደ ግዜ ትጽቢት ይህልወና እዩ። ኩሉ ሰብ ትጽቢት ይገብር እዩ። እንታይ እዩ ትጽቢትና ኣብ ክንጭብጦ፣ ክንሕዞ ወይ ኮላይ ክንልውጦ ኣብ ዘይንኽእል ነገር እንድሕር ዓቢ ትጽቢት ጌርና፣ ሓጎስ ይርሕቐና ማለት እዩ። ዝኾነ ሓደ ኣብነት ክህበኩም፣ ኣብ ዝኾነ ቦታ እንድሕር ጽቡቕ ሰሪሐ ዝኾነ ዓቢ ናይ ደሞዝ ለውጢ ክረክብ ኢልና ንሓስብ። እዚ ናይ ባዕልና ትጽቢት እዩ ማለት እዩ። እቲ ኣብቲ ንሰርሐሉ ቦታ ተጸቢና እንድሕር ዘይረኺብና፣ በዚ ምኽንያት ሓጎስ ክርሕቐና ይኽእል። ወይ ኮላይ ካልእ ምኽንያት፣ ዝኾነ ተተምነናዮ ሰብ፣ ዝሓሰብናዮ ሕልሚ ወይ ዓላማ ከይተሳኽዐልና ክተርፍ ከሎ፣ በዚ ምኽንያት እውን ሓጎስ ክርሕቐና። ትጽቢታትና ኩሉ ግዜ ኣብ ክንቋጻጸሮ ዘይንኽእል ክኾኑ ከለዉ፣ ሓጎስ ንስእን ማለት እዩ። ዝኾነ ሰብ ክምርዐወኒ ኣለዎ፣ ናይ ግድን ንሳ ክምርዐዋ ኣለኒ፣ ኢልና ሓሲብና እንድሕር ዘይኮይኑ ሓጎስ ክንስእን ንኽእል ኢና ማለት እዩ። ስለዚ ሓደ ሓደ ግዜ እንታይ ኢና ክንገብር ዘለና ማለት እዩ? ዝኾነ ዝሓሰብናዮ ዝተተምነናዮ ነገር ከይኮነልና ክተርፍ ከሎ ወዲያው ኢልና ክንቅበል ክንክእል ኣለና። እቲ ተፈፂሙ ዘሎ ነገር ቶሎ ኢልና እንድሕር ተቐቢልናዮ ሓጎስ ኣይርሕቐናን እዩ። እንድሕር ክኸውን ኣሎ ኢልና፣ ክኸውን ኣለዎ ኢልና እንድሕር ደጋጊምና ንፍትሽ እንድሕር ከዓ ሓጎስ እንዳረሓቐ ምቕባል፣ ዘይተሳኽዐ ነገር፣ ዘይኮነልና ነገር ተቐቢልናዮ ካልእ ነገር ክፍትን እዩ። እዚ ይኮነን ካልእ ነገር ክፍትን እንድሕር ኢልና ግን ክንሕጎስ። ስለዚ ናይ መጀመርያ ሓጎስ ከስእነና ዝኽእል፣ ሓጎስ ክርሕቀና ዝኽእለሉ ምኽንያት እንታይ እዩ? ትፅቢትና ካብ ሓቂ ዝረሓቐ ስለ ዝኾነ እዩ ማለት እዩ። ካልኣይ ከዓ እንታይ እዩ? ሓጎስ ክርሕቀና ዝኽእለሉ ምኽንያት ፍሉይ እየ ኢልና ስለ ንሓስብ እዩ። እዚ ማለት እንታይ ማለት እዩ? ኩላህና፣ ብፍላይ ኩሉ ሰብ፣ መብዛሕትኡ ሰብ ንባዕሉ ዝህቦ ዋጋ ኣሎ። ኣነ ከምዚ እየ፣ ፈላጥ እየ፣ ፅቡቅ እየ፣ ዝኾነ ሃብታም እየ፣ ዝኾነ መንገዲ ነብስና ንገልፀሉ መንገዲ ኣሎ። እቲ ነብስና ዝገለፅናሉ መንገዲ ሰባት በቲ ንሕና ዝሃብናዮ፣ ነብስና ዝሃብናዮ ዋጋ፣ ሰባት ዋጋ ከይሃቡና ምስ ተረፉ እንታይ ንኸውን ማለት እዩ? ሓጎስ ይርሕቐና። ንምንታይ ዘየኽብሩኒ? ኣነ እኮ ከምዚ እየ። ንምንታይ ንዒቕኒ? ንምንታይ ከምዚ ኢሉ ርኢኒ? ብምባል ሓጎስ ክንስእን ንኽእል ኢና ማለት እዩ። ነብስና ብዝሃብናዮ ዋጋ ልክዕ እቲ ሰብ ድሕር ዘየኽቢርና ሓጎስ ይርሕቐና ማለት እዩ። እንድሕር ፍሉይ ምዃንና እንድሕር ፈሊጥና ናብቲ ዋጋ ክነውፀሉ ናብ ንኽእል ቦታ ክንከይድ ኣለና። ዘለና ፍልጠት እንድሕር ዓቢ ኮይኑ ናብቲ ዓቢ ፍልጠት ናብ ዘድልዮ ቦታ ከይድና ዋጋና ክነፍልጠሉ ናብ ዝኽእል ቦታ ክንከይድ ኣለና። ስለዚ ኣብ ዘይኮነ ቦታ ዋጋና ኣርኢና ሓጎስ ክንስእን የብልናን ማለት እዩ። ስለዚ እቲ ካልኣይ ሓጎስ ከስእነና ዝኽእል ነገር ፍሉይ እየ ኢልና ስለ ንሓስብ እዩ ማለት እዩ። ሳልሳይ ከዓ ግጉይ መለክዒ ሓጎስ ስለ ንጥቀም። እዚ ማለት እንታይ ማለት እዩ? ኣነ ክሕጎስ ዝኽእል ምስ ቀጠንኩ እየ ወይ ምስ ሃብተምኩ እየ ወይ ናብ ዝኾነ ቦታ ምስ ከድኩ እየ ክንብል ከለና እዚ እውን ሓጎስ ክርሕቐና ይኽእል እዩ። ክንሕጎስ እንድሕር ኣለና ሕጂ ክንሕጎስ ኣለና፣ ሎሚ ክንሕጎስ ኣለና፣ ኣብ ዘለናዮ ቦታ ኮይና ክንሕጎስ ኣለና፣ ብዘለና ነገር ክንሕጎስ ኣለና። ሓጎስና መደብ ክነውፅአሉ የብልና ማለት እዩ። ምስ ሃብተምኩ፣ ምስ ተምሃርኩ፣ ናብ ዝኾነ ቦታ ምስ ከድኩ ኢልና እንድሕር መደብ ኣውፂናሉ ከይተሓጎስና ብፍላይ ሓጎስ ይርሕቐና ማለት እዩ። ካልእ ከዓ ሓጎስ ከስእነና ዝኽእል ወይ ኮላይ ሓጎስ ካባና ክርሕቕ ካብ ዝገብሮ ምኽንያት ድሌታትና ብምብዝሖም ማለት እዩ። ዝረኣናዮ ሰብ ዝኾነ ነገር ኩሉ ክኸውን እየ እንድሕር ንብል ኮይንና ሓጎስ ክንስእን ንኽእል ኢና። ናይ ባዕልና ዝኾነ ንደልዮ ነገር ክህሉ ይኽእል፣ ውስን ድሌት ክህሉ ይኽእል። እቲ ነገር እቲ ክነሳኽዕ ንኽእል ኢና። ሰብ ዝኾነ ነገር ዝተተምነናሉ ነገር ኩሉ ግን ክንክውን ኣይንኽእልን ኢና። እዚ ሓጎስ ከስእነና ዝኽእል፣ ኮላይ ሓጎስ ካባና ክርሕቕ ክገብሮ ካብ ዝኽእል ምኽንያት ኣብ ራብዓይ ደረጃ ተቐሚጡ ዘሎ እዩ ማለት እዩ። ካልእ ኮላይ ምድንጋር። ብዝኾነ ነገር ክንደናገር ከለና፣ ዝኾነ ጥርጣረ ናብ ውሽጥና ክኣቱ ከሎ፣ ዝኣመንናዮ ሰብ ዝኾነ ክንጠራጠር ከለና ሓጎስ ክንስእን ንኽእል ማለት እዩ። ዝኾነ ሓቂ ክንስእን ከለና፣ ካብ ዝኾነ ነገር ሓቂ ነገር ክንስእን ከለና፣ ዘይተረጋገፀ ነገር ክኾነና ከሎ፣ በዚ እውን ሓጎስ ክንስእን ንኽእል ኢና። ካልእ እንታይ እዩ ሓጎስ ከስእነና ዝኽእል ነገር? ፍርሒ እዩ። ፍርሒ ማለት ኣብ ቤተሰብ ውሽጢ ዝኾነ ሰብ ክሞተና ከሎ ወይ ኮላይ ብንኣምኖ ሰብ ክንከሓድ ከለና ናብ ውሽጥና ዝኣቱ ፍርሒ ኣሎ። ሰብ ክሞተና ከሎ ናብ ውሽጥና ፍርሒ ይኣቱ። ዝኣመንናዮ ሰብ ክኽሕደና ከሎ ኣብ ውሽጥና ዝኣቱ ድንጋፀ ዓይነት ነገር ኣሎ። ከምኡ ምኽንያት ወይ ብፍላይ ከዓ ፍርሒ ክበሃል ከሎ ኣቦን ኣደን ክበኣሱ ከለዉ ቆልዑት ይፈርሑ። በቲ ፍርሒ ሓጎስ ይስእኑ፣ ይናጫነጩ፣ ይበኽዩ። ኣብ ትምህርቲ ፅቡቕ ውፅኢት ኣየምፅኡን እዮም፣ ምስ ሰብ ክቐርቡ ከሎ ይሓፍሩ። ከምኡ ዓይነት ምኽንያታት ፍርሒ ካልእ ሓጎስና ካብ ዘስእነና፣ ሓጎስ ክርሕቐና ካብ ዝገብር ምኽንያት ሓደ እዩ ማለት እዩ። ካልኣይ፣ ሻብዓይ ከዓ እንታይ እዩ? ድንጋፀ። ድንጋፀ እውን ምስ ፍርሒ ዝተተሓሓዘ ነገር እዩ። ዝኾነ ነገር ከይሓሰብናዮ ዘይተዳለናሉ ነገር ኣብ ውሽጥና ብዝኣቱ ድንጋፀ፣ ብዝፍጠር ድንጋፀ እንታይ ንኸውን ማለት እዩ? ሓጎስ ይርሕቐና፣ ሰንቢድና ብምስንባድ፣ ብምድንጋፅ ካባና ክጠፍእ ይኽእል፣ ክርሕቕ ይኽእል ማለት እዩ። ስለዚ ዝኸበርኩም ናይ ቻናለይ ተኸታተልቲ፣ ዝረኣናዮም ካብ 1 ስጋብ 7 ሓጎስ ክርሕቐና ዝኸኣለሉ ምኽንያት ወይ ኮላይ ክንሕጎስ ዘይከኣልናሉ ምኽንያት ኢና ርኢና ነርና። ንኽንሕጎስ እንታይ ክንገብር ኣለና? ሓጎስና ከመይ ጌርና ክንመልስ ንኽእል ዝብል ነገር ከዓ ተወሰነ ነገር ክቐምጠልኩም። ሓደ እንታይ እዩ? ምስ ንፈትዎ ሰብ፣ ብፍላይ ምስ ዝፈትወና ሰብ ግዜ ምሕላፍ፣ ካልእ ደስ ዝብለና ነገር፣ ዘዘናግዐና ነገር ምግባር፣ ካልእ ነገር ከዓ እንታይ እዩ? ብዘለና ነገር ምምስጋን፣ ብዘለና ምንም ነገር፣ ዝኾነ ዘለና ነገር ፈጣሪና ክነመስግን ከለና፣ ካልእ ንሰብ ክነሐጉስ ከለና፣ ንሰብ ክነሐጉስ ከለና ንባዕልና ንሕጎስ ማለት እዩ። እዚ እውን ካልእ ከሐጉሰና ዝኽእል ነገር እዩ። ኣብ ገዛ ንፈትዎ ሰብ፣ ኣብ ጥቓና ዘሎ ሰብ ክነሐጉስ ከለና ንሕና እውን ክንሕጎስ ንኽእል። ካልእ ኮላይ ኣተሓሳስባናን ኩነታትናን ምቕያር፣ ዘለናዮ ቦታ ኣብ ንፀልኦ ቦታ ክንህሉ ንኽእል፣ ካብቲ ቦታ ናብ ካልእ ቦታ ክንቅይር ኣለና። ኣተሓሳስባና እውን ኩሉ ነገር ናይ ኣተሓሳስባና ውፅኢት እዩ። ስለዚ ኣተሓሳስባና ክንቅይር ከለና ከዓ ክንሕጎስ ንኽእል ማለት እዩ። ስለዚ ዝኸበርኩም ናይ ቻናለይ ተኸታተልቲ፣ ናይ ሎማዓንቲ መደበይ እዚ ይመስል። ሓጎስ ክርሕቐና ዝኽእል፣ ዝረሓቐና ምኽንያቱ ርኢና፣ ናይ ሕጉስ ሰብ ባህርያት እውን ርኢና፣ ክንሕጎስ ወይ ኮላይ ሓጎስና ብምንታይ ክንመልስ ንኽእል ዝብል ነገር እውን ርኢና ኢና። ስለዚ ዘለኩም ርእይቶ ኣብ ኮመንት ጸሓፉለይ። ጠቓሚ ኮይኑ እንድሕር ረኺብኩሞ ላይክ ግበሩ፣ ካልኦት ሰባት እውን ክከታተልዎ ሼር ግበሩ። ሓደሽቲ ዝኾንኩም ናይ ቻናለይ ተኸታተልቲ ከዓ ሰብስክራይብ ምግባር ከይትርስዑ። ሓቢርኩም ምሳይ ስለ ዝጸናሕኩም ኣዝየ እየ ዘመስግን። የቐንየለይ። ኣብ ቀጻላይ ብኻልእ መደብ ክንራኸብ ኢና። ሰላም ኩኑ።